በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ኢየሱስ መድኃኒነ ንጽጉማት ክንድ ዝደማካን ሞት ዝፈረዱኻ ሰባት በሐቂትፉ ገበሩ እንተሆነ ንሕናኻ ኃጢአት ብምግባርና ኣብ ማእከሎም ተረኺብና ኢና እሞ ምሕረትካ ኣበና። ኣቦና ብሰማያት ትነብር፣ ስምካ ይቀደስ፣ መንግሥትካ ትምጻእ፣ ፈቃድካ ብሰማይ ከም ዝኾነ ከማሁ ኣብ ምድሪ ይሁን። መድኃኒና ኢየሱስ ክርስቶስ ንእንጨይቲ መስቀል ሐቂፉ ከም ዝተሸከሞ የተሓሳስበና። ንዘረቡልካ እንጨይቲ መስቀል ሐቂፍካ ዝተሸከምካ ኢየሱስ ንሕና ኸዓ ንዕለታዊ መስቀልና ብታሕጓስ ፀዊርና ከም ንስዕበካ ግበረና። ኣቦና ብሰማይ ትነብር፣ ስምካ ይቀደስ፣ መንግሥትካ ትምጻእ፣ ፈቃድካ ብሰማይ ከም ዝኾነ ከማሁ ኣብ ምድሪ ይኹን። መግቤለትና ለማሃበና ዝበደልና ከማ ይቕረ በለልና ንሕና እውን ዝበደሉና ይቕረ ኸም ንብል፣ ኣብ ፈተና ኣይትእትወና ካብ ክፉ አድኅነና ከመይ መንግሥትን ኃይልን ክብርን ዘለዓለም ናትካ እሞ አሜን። ሰላም ናኺ ኦ ማርያም ጸጋዝ መልኣኪ እግዚአብሔር ምሳኺዩ እንካብ ኣንስቲ ዝተባረኪ ኺ ናይ ቅርጽ ፍሬስካ ዝተባረኸ እዩ። ኦ ቅድስት ማርያም ወደ ኣምላኽ ለምንልና ናና ናታ ንሕጅን ጊዜ ሞትና ናሜ። ስብሓት ናብን ንወልድን ንመንፈስ ቅዱስን ይኹን እንትኸም ዝነበረ ሕጅን ወትሩን ዘለዓለም ዓለም ኣሜን። ኦ ጐይታና መሓርና ቁስሊ ሓዘን
ሳልሳይ ምዕራፍ መድኃኒና ኢየሱስ ክርስቶስ ለመጀመሪያ ጊዜው ምስ መስቀሉ ከምዘ ወደቀ የታሳስበና ጨይቲ መስቀል በርቲዑ ካዘ ኮነስ ኃጢያት ናጸይቱካ መጀመሪያ ጊዜኻ መንገድ ዝወደካ ኢየሱስ መንተቲና ምድር ዝወረረ ራስ ካን ደምካን መሐረና በኃጢያትና ከምን ጽየፍና ወከም ዘይን ምለስን ግበረና አሜን። አቦና ሰማት ነበር ስምካ ይቀደስ መንሳትን ጻ ፈቃድ ሰማይ ከምት ሆነ ከማውን አምድር ይሁን መግቤለትና ለሚያበና አስገደልናካ ይቅርበልና ልዕናውን ዝበደሉና ይቅርኸብ ንብል ኣብ ፈተና ይትትወና ካክፉ ኣድሕነና ከመይን መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ሰላም ናኺ ኦ ማርያም ጸጋ ዝመላኪ እግዚኣብሔር ምሳሕ እዩ ጋባንስቲ ዝተባረኪ ግናይገር ስፍሬ የስካ ዝተባረኸ እዩ። ኦ ቅድስት ማርያም ኣዳ ኣምላኽ ለምንላ ንዓና ናታ ንሕጅን ግዜ ሞትና ኣሜን። ስብሓት ናብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ዘለዓለም ኣለምን ኣሜን። ኦ ጎይታና መሓረና ራብዓይ ምዕራፍ ኢየሱስ መድኃኒናን ማርያም ኣዴናን ኣብ መንገዲ ከም ዝተራኸቡ የተሓሳስበና ኦ ክርስቶስ ጐይታና ዝተቐደሰ መስቀልካ ንዓለም ዝሓንካ ንሳይኻ እሞ ንስሰደልካ ነመስግነካ ኣሎና። ብርሃፅን ብድኻምን ብደምን ዝረሳሕካ ኦ ብሩህ ገጽ ኢየሱስ ብሓዘን ዝደረካ ኦ ርሕሩሕ ልቢ ማርያም ናብ ክንዲዚ ዝመርር ሓዘን ዘውደቐኩም ኃጢአትናን በደልናን ከም ዝኾነ ንፈልጥ ይቕረበሉልና ይቕረበሉልና ድሕሪ እጂ ኣይክንብድለኩምን ኢና። ኣሜን። ኣቦና ብሰማይ ትነብር ስምካ ይቀደስ መንግሥትካ ትምጻእ ፈቃድካ ብሰማይ ከም ዝኾነ ከማውን ኣብ ምድሪ ይኹን መግቤለትና ለሚሃበና ዝበደልና ሰላም ናኺ ኦ ማርያም ጸጋ ዝመላኪ እግዚአብሔር ምሳሕ እዩ እንካብ ኣንስቲ ዝተባረኪ ኺናይ ከርሲ ፍሬ ኢየሱስካ ዝተባረኸ እዩ። ኦ ቅድስት ማርያም ኣዳ ኣምላኽ ለምንና ንዓና ናታ ንሕጅን ግዜ ሞትና ኣሜን። ስብሓት ናብን ንወልድን ንመንፈስ ቅዱስን ይኹን ጥንቲ ኸም ዝነበረ ሕጅ ንወትሩን ዘለዓለም ኣለምን ኣሜን። ኦ ጐይታና መሓርና እኖ በልዮ ንወድኺ እብሎዲ ንስኻ ናይ ምሕረት ሰዳዲ እንተበደለካ ፍጡር ኣባዲ ምንትነሱ ኣነ ፈዲ ወይዋህ ኢየሱስ ሓሙሻይ ምዕራፍ
ስምዖን ቀሬናዊ ናይ መድኃኒና ኢየሱስ ክርስቶስ እንጨይቲ መስቀል ክሽከም ከም ዝተገደደ የተሓሳስበና። ኦ ክርስቶስ ጎይታና ተቀደሰ መስቀልካ ንዓለም ዘድሓንካ ንስኻዎ ንሰገድካ ነመስግነካ ናሎና። ኦ ንኩሎም ፍጡራት ተበርትዕ ብርቱዕ ኢየሱስ ኣቕምኻ ደኺሙ ንመስቀልካ ክሽከም ዝተገደደ ቀሬናዊ ንዝተዋሃቦም መስቀል ብትዕግስቲ ክጾሩ ናይ ዘይደልዩ ሰባት ምልክት ከም ዝኾነ ንፈልጥ። ብዝሓለፈ ይቕረታ ንልምን። ንዝመጽእ መስቀልና ጸቢርና ክንስዕበካ ስንድዋት ከም ዝኾንና ነረጋግጸካ ኣሎና። ኣሜን። ኣቦና ኣብ ሰማይ ትነብር፣ ስምካ ይቀደስ፣ መንግሥትካ ትምጻ፣ ፍቓድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን። መግለትና ሎሚ ሃበና፣ ዝበደልናካ ይቕረበለና፣ ንሕና ውን ዝበደሉና ይቕረኸም ንብል፣ ኣብ ፈተና ይትትወና፣ ካክፋርሕነና ከመይን መንግሥትን ሓይልን ክብርን ዘለዓለም ናትካ ይሞ። ኣሜን። ሰላም ናኺ ኦ ማርያም፣ ጸጋዝ መልኣኪ እግዚኣብሔር ምሳኺ እዩ። እንካ ባንስቲ ዝተባረኪ ኺናይ ቅርስ ፍሬስካ ዝተባረኸ እዩ። ኦ ቅድስት ማርያም ወላዲተ ኣምላክ ለምንልና ናና ናታን ንሕጂ ንጊዜ ሞትና ናሚ። ስብሓት ንኣብን ንወልድን ንመንፈስ ቅዱስን ይኹን እንቲ ከም ዝነበረ ሕጅን ወትሩ ዘለዓለም ኣለምን ኣሜን። ኦ ጐይታና መሓርና ሻድሻይ ምዕራፍ ኣብ ናይ ቅድስቲ ቬሮኒካ መጎልበቢ ናይ ጐይታ ናይ ኢየሱስ ክርስቶስ መልክዕ ተሳኢሉ ከም ዝተረፈ የተሓሳስበና። ኦ ክርስቶስ ጐይታና ተቐደሰ መስቀልካ ንዓለም ዘድሓንካ ንስኻይኻ እሞ ንሰገድካ ነመስግነካ ናሎና። ኦ ጥዑም ኢየሱስ ነታንካ ብሩ ገጽካ ደምን ረሃፅን ርስሓትን ብኽዳና ዝሓንሰሰትልካ ዕውቲ ቬሮኒካ ስእሊ ብሩ ገጽካ ብተኣምራት ኣብ ክዳና ዝሓተምካላ ናይ ሕማማትካ ቁስሊ ኣብ ውሽጢ ልብና ሕተመልና። ኣሜን። ኣቦና ኣብ ሰማይ ትነብር፣ ስምካ ይቀደስ፣ መንግሥትካ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን። መግለትና ሎሚ ሃበና፣ ዝበደልናካ ይቕረበለና፣ ንሕና ውን ዝበደሉና ይቕረኸም ንብል፣ ኣብ ፈተና ይትትወና፣ ካክፉ አድኅነና፣ ከመይን መንግሥትን ሓይልን ክብርን ዘለዓለም ናትካ እዩ። ኣሜን። ሰላም ናኺ ኦ ማርያም፣ ጸጋዝ መልኣኪ እግዚአብሔር ምሳኺ እዩ። እንካ ማንስቲ ዝተባረኪ ኺናይ ቅርስ ፍሬስካ ዝተባረኸ እዩ። ኦ ቅድስት ማርያም ወላዲተ ኣምላክ ለምንልና ናና ናታን ንሕጂ ንጊዜ ሞትና ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ኣሜን። ኦ ጐይታና መሓርና ብርቱ መዛቲ ኣቀረበካ ንብሩ ደጻም ዘሰህልካ ኩሎ ሓቢሮ ተላገጹልካ የዋ የሱስ። ሻቡዓይ ምዕራፍ ጐይታ ናይ ኢየሱስ ክርስቶስ ምስ መስቀሉ ንኻልኣይ ጊዜ ከም ዝወደቐ የተሓሳስበና። Yeah.
በኋላይ ጊዜ ዘወደካ ጥዑም ኢየሱስ ናብ ኃጢአት ተመሊስና ከምዘይንወድ እግበረና ቅድም ሎምዝ ገበርና ዮ ኃጢአትና ይኣኽለና ካብ ሎሚ ንድሓር ፈተውትኻን ታዘዝትኻን ኮንና ንኽንነብር ቁርፅ ፍቓድ ንገብር ኣሎና ኣሜን። ኣቦና ብሰማይ ትነብር ስምካ ይቀደስ መንግስትካ ትምጻእ ፈቓድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን መንገድና ሎሚ ሃበና ዝበደልናካ ይቕረበለልና ንሕና እውን ዝበደሉና ይቕረኸም ንብል ኣብ ፈተና ይትትወና ካብ ክፋ ኣድሕነና ከመይን መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ሰላም ናኹ ማርያም ጸጋ ዝመላእኪ እግዚኣብሔር ምሳኽ እዩ እንካብ ኣንስቲ ዝተባረኪ ኺናይ ቅርሲ ፍረ የስካ ዝተባረኸ እዩ። ኦ ቅድስት ማርያም ኣዳ ኣምላኽ ለምንና ናና ናታ ንሕጂ ንጊዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን እንቲ ከም ዝነበረ ሕጂ ንሞትን ዘለዓለም ኣለምን ኣሜን። ኦ ጐይታና መሓርና ሻሙ ናይ ምዕራፍ ጐይታ ናይ ኢየሱስ ክርስቶስ ድኻሙ ገዲፉ ንዝበኽያሉ ሕያወት ኣንስቲ ከም ዘጸናንዐን የተሓሳስበና። ኦ ክርስቶስ ጐይታና ዝተቐደሰ መስቀልካ ንዓለም ዝድሓንካ ንሳይኻ እሞ ንሰገልካ ነመስግነካን ኣሎና። ነተን ዝበኽያልካ ሕያወት ኣንስቲ ብኃጢአት ክንምበር ብኣይ ሳይትብካኤልካ ዝመኸርካየን የዋህ ኢየሱስ ብኃጢአትና ከምንበክን ንጽየፍን ግበረና ኣሜን። ኣቦና ሰማይ ትነብር ስምካ ይቀደስ መንግሥትካ ትምጻእ ፈቓድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን መግቢ ዕለትና ሎሚ ሃበና ዝበደልናካ ይቕረበለልና ንሕና እውን ዝበደሉና ይቕረኸም ንብል ኣብ ፈተና ይትትወና እንካ ክፉእ ኣድሕነና ከመይን መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ሰላም ናኺ ኦ ማርያም ጸጋ ዝመላእኪ እግዚኣብሔር ምሳኽ እዩ እንካብ ኣንስቲ ዝተባረኪ ኺናይ ቅርፂ ፍረ የስካ ዝተባረኸ እዩ። ኦ ቅድስት ማርያም ኣዳ ኣምላኽ ለምንና ንዓና ናታን ንሕጂ ንጊዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን እንቲ ኸም ዝነበረ ሕጂ ወትሩ ንዘለዓለም ኣለምን ኣሜን። ኦ ጐይታና መሓርና ካብ ልቢ ታሸዓይ ምዕራፍ ጐይታ ናይ ኢየሱስ ክርስቶስ ምስ መስቀሉ ንሳልሳይ ጊዜ ከም ዝወደቐ የተሓሳስበና። ለመስቀል ደምካን ራስካን ታሊካ ሳልሳይ ጊዜ ዝወደካ ጥዑም ኢየሱስ
እቲ ተመላሊስና ንገብሮ ኃጢአትና ከም ዘሕዝነካ ንፈልጥ ብዝሓለፈ ክፉ ግብርና ተጸይፍና ይቕረታ ንልምነካ ኣሎና። ኣሜን። ኣቦና ሰማያት ትነብር ስምካ ይቀደስ መንግሥትካ ትምጻእ ፍቓድካ ሰማይ ከም ዝኾነ ከማኡ ናብ ምድሪ ይኹን ዕለትና ሎሚ ሃበና ዝበደልናካ ይቕረ በለና ንሕና ውን ዝበደሉና ይቕረ ኸም ንብል ኣብ ፈተና ይትእትወና ካብ ክፉ ኣድሕነና ከመይን መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ሰላም ናኺ ኦ ማርያም ጸጋዝ መልኣኪ እግዚአብሔር ምሳኺ እዩ እንካ ባንስቲ ዝተባረኪ ናይ ከርስ ፍረየስካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ናታን ንዕጅን ጊዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ኸም ዝነበረ ሕጅን ንወትሩን ዘለዓለም ዓለምን ኣሜን። ኦ ጐይታና መሓርና ሸለምካ ኢየሱስ የዋ ንጉሥ ናይ ኣልጋ ክብሪናኻ። ዓስራይ ምዕራፍ ጐይታ ናይ የሱስ ክርስቶስ ክዳኑ ከም ዝተገፈን መሪር ሓሞት ከም ዘስተይዎን የተሓሳስበና። ኦ ክርስቶስ ጐይታና ዝተቐደሰ መስቀልካ ንዓለም ዘድሓንካ ንስኻኻ እሞ ንሰገልካ ነመስግነካን ኣሎና። ኦ ጥዑም ኢየሱስ ነቶም ክዳንካ ገፊፎም መሪር ሓሞት ዘስተዮኻ ክፉኣት ኣይሁድና ዘከርና ንልብሲ ንጽሕናና ከይነጥፍ ተጠንቂቕና ከም ንነብር ክትገብረና ንልምነካ ኣሎና። ኣሜን። ኣቦና ኣብ ሰማይ ትነብር ስምካ ይቀደስ መንግሥትካ ትምጻእ ፍቓድካ ኣብ ሰማይ ከም ዝኾነ ከማኡ ናብ ምድሪ ይኹን መግቢለትና ሎሚ ሃበና ዝበደልናካ ይቕረ በለና ንሕና እውን ዝበደሉና ይቕረ ኸም ንብል ኣብ ፈተና ይትእትወና እንካ ክፉ ኣድሕነና ከመይን መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ሰላም ናኺ ኦ ማርያም ጸጋዝ መልኣኪ እግዚአብሔር ምሳኺ እዩ እንካ ባንስቲ ዝተባረኪ ኺናይ ቅርጽ ፍረየስካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ናኣጣን ንሕጂ ንጊዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን እንቲ ኸም ዝነበረ ሕጂ ሞት ንዘለዓለም ዓለምን ኣሜን። ኦ ጐይታና መሓርና መበል 11 ምዕራፍ ጐይታ ናይ የሱስ ክርስቶስ ኣብ እንጨይቲ መስቀል ከም ዝተሸንከረ የተሓሳስበና። ኦ ክርስቶስ ጐይታና ዝተቐደሰ መስቀልካ ንዓለም ዘድሓንካ ንስኻኻ እሞ ንሰግደልካ ነመስግነካን ኣሎና። እተን ዝባርኻ ዝነበራ ኣዳውካን ከጸናንዓ ዝኸዳ ዝነበራ ኣጋርካን ኣብ እንጨይቲ መስቀል ደሪቐን ይጥምታና ከም ዘለዋ ንርኢ። ኦ ጥዑም ኢየሱስ ከም ቃልካ ክንነብር ስንድዋት ከም ዝኾና ነፍልጠካ ኣሎና። ኣሜን። ኣቦና ኣብ ሰማይ ትነብር ስምካ ይቀደስ መንግሥትካ ትምጻእ ፍቓድካ ኣብ ሰማይ ከም ዝኾነ ከማኡ ናብ ምድሪ ይኹን ናውን ዝበደሉና ይቕረ ኸም ንብል ኣብ ፈተና ይትእትወና እንካ ክፉ ኣድሕነና
ከመይን መንግስትን ኃይልን ክብርን ዘለዓለም ናትካይሞ አሜን። ሰላም ናኺኦ ማርያም ጸጋዝ መላኪ እግዚአብሔር ምሳኺዩ እንካብ አንስቲ ዝተባረኪ ኺናይ ከርሰ ፍሬስካ ዝተባረኸ እዩ። ኦ ቅድስት ማርያም ወላዲተ አምላክ ለምንና ንዓና ንሃታን ንዕጅን ብጊዜ ሞትናን አሜን። ስብሐት ናብን ንወልድን ንመንፈስ ቅዱስን ይሁን ጥንት ከም ዝነበረ ሕጅን ወትሩን ዘለዓለም ዓለምን አሜን። ኦ ጎይታና መሓርና ንስሉ ሰላም ኣብ መንጎ ሰቲ ዘይፈንጥ ግብሪበቲ ሳረራሉ ፍፍልመዋቲ ወይዋ ኢየሱስ መበል ዓሰርተው ክልተ ምዕራፍ መድሓኒና የሱስ ክርስቶስ ኣብ እንጨይቲ መስቀል ተሸንኪሩ ድሕሪ ሰለስተ ሰዓት ከም ዝሞተ የተሓሳስበና ንጨይቲ መስቀል ርእስኻ ኒንካ ክትመውት እንከሎኻ ክፉ ንዝገበሩኻ ይቕረ ዝበልካ ኢየሱስ መድሓኒና ንዓናውን ብዝገበርናዮ ሓጢአትና ይቕረ ክትብለልና ንልምነካ ኣሎና። ኣቦና ኣብ ሰማይ ትነብር ስምካ ይቀደስ መንግስትካ ትምጻእ ፈቓድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን መግቤለትና ሎሚ ሃበና በደልናካ ይቕረ በለልና ናውን ዝበደሉና ይቕረኸብ ማይትትወና ካብ ክፋር ሕነና ከመይ መንግስትን ሓይልን ክብርን ዘለዓለም ናትካይሞ ኣሜን። ሰላም ናኺኦ ማርያም ጸጋዝ መላኪ እግዚአብሔር ምሳኺዩ እንካብ ኣንስቲ ዝተባረኪ ኺናይ ከርሰ ፍሬስካ ዝተባረኸ እዩ። ቅድስት ማርያም ወላዲተ አምላክ ለምንና ንሓና ንሃታን ንሕጂ ንጊዜ ሞትና ኣሜን። ስብሐት ናብን ንወልድን ንመንፈስ ቅዱስን ይኹን ጥንት ከም ዝነበረ ሕጅን ወትሩን ዘለዓለም ዓለምን ኣሜን። ኦ ጎይታና መሓረና ነፍሱ መበል ዓሰርተው ሰለስተ ምዕራፍ እግዝእትነ ማርያም ናይ ጎይታና የሱስ ክርስቶስ ኣስከሬን ኣብ ኢዳ ከም ዝተቐበለት የተሓሳስበና። ኦ ክርስቶስ ጎይታና ዝተቐተለስመስቀልካዓለንዓንካንሰባይኻሞ ንሰገልካ ንመስግነካን ኣሎና። ናይ መድሓኒና የሱስ ክርስቶስ ኣስከሬንን ክትቅበል ይብርቱ ዝሓዘንኪዮ ማርያም ኣዴና እንካብ ክፉ ግብርና ተንስኢና ምስ ጸጋ ወድኽን ኣብ ፍቕርኽን ከምንነ እንመውት ግበርና። ኣቦና ኣብ ሰማይ ትነብር ስምካ ይቀደስ መንግስትካ ትምጻእ ፈቓድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን መግቢረትና ሎሚ ሃበና ዝበደልናካ ይቕረ በለልና ንሕና እውን ዝበደሉና ይቕረኸም ንብል ኣብ ፈተና ኣይትእትወና ካብ ክፉ ኣድሕነና
አሜን። መንግስትን ኃይልን ክብርን ዘላለም ናትካይሞ አሜን። ሰላም ናኺ ኦማርያም ጸጋዝ መላኪ እግዚአብሔር ምሳሌዩ ጋባንስቲ ስተባረኪ ግናይ ከርስ ፍሬስታ ስተባረኸዩ ኦ ቅድስት ማርያም አዳምላ ለምንና ናና ናጣ ንሕጅን ጊዜ ሞትና ናሜ ስብሐት ንአብን ንወልድን ንመንፈስ ቅዱስን ይሁን ጥንት ከም ዝነበረ ሕጂ ወትሩን ዘለዓለም ዓለምን አሜን። ኦ ጎይታና መበል 10:4 ምዕራፍ ናይ ጎይታና ኢየሱስ ክርስቶስ አስከሬና ማብር ከም ዘወረደ የተሐሳስበና ኦ ክርስቶስ ጎይታና ዝተወሰደ ዘካራ ዓለም ዘካራ ንሰደካ ነመስግነካ ናኖና ኦ ናማብር ዘወረድካ የዋህ ኢየሱስ ናይ ክፋትና ግብሪ ኣብ ምስጢረ ንስሓ ቀቢርና ናብ ምሕዛንካ ንኽንምለስ ዘየፍቅደልና ብርቱ ጸጋኻ ክትበና ንልምነካ ኣሎና። ኣሜን። ኣቦና ኣብ ሰማይ ትነብር ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን መንገድና ለሚ ሃበና ዝበደልናካ ይቕረበለልና ንሕና እውን ዝበደሉና ይቕር ከም ንብል ኣብ ፈተና ይትእትወና ካብ ክፋ ድሕነና ከመይን መንግስትን ሓይልን ክብርን ዘለዓለም ናትካይሞ ኣሜን። ሰላም ናኺ ኦማርያም ጸጋዝ መላኪ እግዚአብሔር ምሳሌዩ እንካብ ኣንስቲ ዝተባረኪ ግናይ ከርስ ፍሬስካ ዝተባረኸ እዩ። ኦ ቅድስት ማርያም ኣዳምላኽ ለምንና ንኣና ናህጣ ንዕጅ ንጊዜ ሞትና ንኣሜን። ስብሐት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ዘለዓለም ዓለምን ኣሜን። ኦ ጎይታና መሓርና መበል 10:5 ምዕራፍ ጎይታ ናይ ኢየሱስ ክርስቶስ ንሞት ስዒሩ ከም ዝተንስአ የተሓሳስበና። ኦ ክርስቶስ ጎይታና ዝተቐደሰ በትነትናራዓለን ንተባሃራና ሰባይሞ ንሰደርካ ንመስግነካ ኣሎና። ንሞት ስዒርካ ንሓይሊ ሰይጣን ኣሲርካ ንደቂ ኣዳም ሓራ ዘውፃኻ ኦ ኢየሱስ ካብ ሞት ኃጢአት ንምትንሳብ ንገብሮ ፃዕሪ ወትሩ ክትድግፈናን ደንጎላ ዛዕሊ ከተልግሰልናን ንልምነካ ኣሎና። ኣሜን። ኣቦና ኣብ ሰማይ ትነብር ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከም ዝኾነ ከማውን ኣብ ምድሪ ይኹን መግቢ ዕለትና ሎሚ ሃበና ዝበደልናካ ይቕር በለልና ንሕና እውን ዝበደሉና ይቕር ከም ንብል ኣብ ፈተና ይትእትወና ካብ ክፉ ኣድሕነና ከመይን መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ሰላም ናኺ ኦማርያም ጸጋዝ መላኪ እግዚአብሔር ምሳሌዩ እንካብ ኣንስቲ ዝተባረኪ ናይ ከርስ ፍሬስካ ዝተባረኸ እዩ። ኦ ቅድስት ማርያም ኣዳምላ ለምንና ናና ናታ ንሕጅን ጊዜ ሞትና ናሜ ስብሐት ናብ
አብን ወልድን መንፈስ ቅዱስን ይሁን እንት አንተ ነበረ ሂጅ ወትሮ ዘላለም ዓለም አሜን። ናይ ፍኖተ መስቀል ስቤት ኃጢአት ምንት ረክብ ከም ሐሳብ ርሰሊቀነ ጳጳሳን ጸልይ አቦና ሰማያት ነበር ስምካ ይቀደስ መንግሥት ትምጻ ፈቃድ ሰማይ ከም ዝሆነ ከማውና ምድር ይሁን መንግሥትና ለሚሃበና ዝገደና ካ ይረበለና እና ሁን ዝበደልና ይረበምንብል ኣፈተና ይጠትወና ካክፋት ሕነና ከመይን መንግሥትን ሓይልን ክብርን ዘለዓለም ናትካይ ሙሃሜ ሰላም ናኺኦ ማርያም ጸጋዝ መላኪ እግዚአብሔር ምሳኺው ንጋባን እስቲ ዝተባረኪ ኺናይ ክርስቶስ ፍረ ኢየሱስካ ዝተባረኸ እዩ። ኦ ቅድስት ማርያም ኣዳምላኽ ብምልና ሃና ናታ ንሕጅን ጊዜ ሞትናን ኣሜን። ስብሓት ናብን ንወልድን ንመንፈስ ቅዱስን ይኹን እንቲ ኸም ዝነበረ ሕጅ ንወትሩ ዘለዓለም ዓለም ኣሜን። ናይ ኢየሱስ ወድኻ መስዋዕቲ ዝተቐበልካ እግዚአብሔር ኣቦና ዝገበርናዮ ናይ ሰማያት ወድኻ ውለት ተቐበል ምእንቲ ድሕነትና ስጋና ዝለበስካ ኦ ኢየሱስ ናይ ስኻያትካ ዝኽሪ እንካብ ሓሳብና ከም ዘይለለቅቕ ግበረልና ቀዳሲና ዝኾንካ ኦ መንፈስ ቅዱስ ብፍቕርኻን ብፍቕሪ ማርያም ካቦትካ ናካስለና ናይ መድሓኒና ኢየሱስ ክርስቶስ ሕማማ ንወትሩ ኣብ ውሽጢ ልብና ተሳኢሉ ከም ዝሰርግ ግበረልና ኣሜን። ኣብ ገጽ 23 ዘሎ ናይ እምነት ጸሎት ብሕብረት ህዲልና ክንጽልዮ ኢና። ናይ እምነት ጸሎት አብን ወልድን መንፈስ ቅዱስን ዝተባሉ ሰለስተ መለኮታውያን ኣካላት ኣብ ሓደ ኣምላኽ ከም ዘለዉ ናይ ክርስቶስ ስጋዊን ስቓያትን ሞትን ትንሳኤን ዕርገትን ዳግማይ ምጽአትን ከም ዘሎ ናይ መንፈስ ቅዱስ ስጋዊን ብጽኑዕ ልቢ ኣምን። ናይ ሓንቲ ቅድስትን ቤተ ክርስቲያን ህላዌ ናይ ቅዱሳን ረድኤት ናይ ኃጢአት ስርየት ናይ ሙታን ትንሣኤ ናይ ዘለዓለማዊ ሕይወት ከም ዘሎ ኣጸቢቐ ኣምን። ጥምቀት፣ ሜሮን፣ ቁርባን፣ ንስሓ፣ መጽሓፈ ቀንዲል፣ ክህነት፣ መጽሓፈ ተክሊል ዝተባሉ ሸርዓተ ምስጢራት በብወገኖም ጸጋ እግዚአብሔር ዘዕድሉና መለኮታውያን መስሎታት ከም ዝተዋህቡና ኣሚነ ከከም ኣድላይ መቶ ኣረብዓ ክርስቲያናዊ ህይወተይ ከውዕሎም ቁርሲኻ ትገብር ሃይማኖት፣ ተስፋ፣ ፍቕሪ፣ ጥበብ ርሽ ጽንዓት ምጣኔ ንነፍሲ ዘበክሩ ብርታዕውን ዘውህቡ ሸውዓተ መንፈሳውያን ኃይላት ከም ዝኾኑ እፈልጥ ኣብ ልበይ ተሓቲሞም ምእንቲ ክርከቡውን ጸጋ እግዚአብሔር ንልምን ንጥሙይ ምምላኽ ንጽሙቕ ምስታይ ንዕሩቕ ምኽዳን ንጋሻ ምቕባል ንሕሙምን ንእሱርን ምብጻሕ ንምዉት ምቕባር ብመዓልቲ ፍርዲ ዝጥየቐሉ ንክሰብናይ ከም ዝኾነ ፈልጥ ምንትዚ ዝተጠራጠሩ መቢረን ዘይተማሉ ምሂረን
ኃጢአተይና ሜደ ንሕዞ ማሰናየ ዝበደለኒ ይበለ ምብዓቱ ተባይ ተእግስቲ ሰዊረ ምእንቲ ዘለለውን ዝሞቱን ጸልየ ኣቅሚ መተይና ዳይና ዋዕስ ክኾነኒ ዝኽእል ጽቡቕ ግብሪ ክገብር ቁርጥዋ ክገብር ናይ ማርያምን ናይ ቅዱሳን ረድኤት እውን ልምን ትዕቢት ምልክት መንፈስ ረክሰት ቁጣ ስስዕቲ ቅናት ትንኪት ጉድኣት ነፍሲ ከም ዝኾነ ይፈልጥ ካብ ከምዚ ምንቲ ክረቕን ጥበብ ምምፅዋዓን ምኽሪ ጽንዓት ፍልጠት መንፈሳውነት ፍርዓት እግዚኣብሔር ልምን መልአክ እግዚአብሔር አብሰራ ለማርያም ወጸንሰት እመንፈስ ቅዱስ ወስነ ማርያም ሰላም ለኪ ድንግል በልና ኪ ድንግል በስጋኪ እግዚአብሔር ጸባኦት ሰላም ለይ ብሩክት አንቲ እማኑስቶ ብሩክ ፍሬ ከርስኪ ወስነ ማርያም ወጸንሰት እግዚአብሔር ወስነኪ ሰላም ወጸንታ ወቁርበኒኪ ኢየሱስ ክርስቶስ ከመይ ስረየና ቃሉ ለጊዜው ጊዜ ሞትና ወትቤ ማርያም ነያመጡ ለእግዚአብሔር ይኩረን በቅረድሬን ኦክስነ ማርያም ሰላም ለኪ ድንግል በልናኪ ድንግል በስጋኪም እግዚአብሔር ጸባኦት ሰላም ለኪ ብሩክ ታንቲ ማንስቶ ብሩክ ፍሬ ከርስኪ ስሮ ማርያም ምርተጸጋ እግዚአብሔር ስሜኪ ሰአል ወጸልዩ ራብርኮ ኢየሱስ ክርስቶስ ቃል ስጋ ኮነ ኦክስነ ማርያም ሰላም ለኪ ድንግል በልና ኪ ድንግል በስጋ ኪም እግዚአብሔር ጸባኦት ሰላም ለኪ ብሩክ ታንቲ ማንስቶ ብሩክ ፍሬ ከርስኪ ስሮ ማርያም ምርተ ጸጋ እግዚአብሔር ስኪ ሰአሎ ጸልያ በፍቅሮኒኪ ኢየሱስ ክርስቶስ ኦ ቅድስት ማርያም ወላዲተ አምላክ ሳል ይለነ ከመንቡን ድርባላንታሰወነ ክርስቶስ ንጸሊ ንስእለኮ እግዚኦ ካውለነ ጸጋ ከበውሳጤ ልብነ ከመንርከብ ክብረ ዘላለም ንሕነ ላምር ንበቃለ መላከ ተሰጎቶ ለክርስቶስ ወልድከ በህማሙ ወበመስቀሉ ንብጻሐ በትንሣይ ስብሐት ወቱ ክርስቶስ እግዚእነ አሜን። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ሎጊዜ ለዓለም ወለዓለም አሜን። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ሎጊዜ ለዓለም ወለዓለም አሜን። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ሎጊዜ ለዓለም ወለዓለም አሜን። ነፍሳተ ምእመናን በምሕረቱ ለእግዚአብሔር ያርፋ በሰላም አሜን። በስመ መንፈስ ካወ እግዚአብሔር አቦ ፈሪ ናይ ስኩልሶ ጸጋ ናይ መንፈስ ቅዱስ ህብረት ምስኩል ባትኩም ይሁን። ሰናይ ምሸት ሰናይ